سلامات عزو السلامتا ናይ ብጻሕኩም ክቡራት ተኸታተልቲ መደብና ራድዮ ሰረት ንሎም ዓንቲ ድማ ሓፈሻዊ ዕለታዊ ዜናታት ዝበልናዮም ሒዝናልኩም መፂና ኣለና። መጀመርታ ግን ንኹሎም ኣመንቲ ምስልምና ርሑስ በዓል ዒድ አልፈጥር ክንብለኩም ንፈቱ። ናብ መደብና ከምርሓኩም ምሳና ጽንሑ። ሶማሊያ ስትራቴጂካዊ ማዓስከር ኣየርን ወደባትን ኣሜሪካ ክትብ ዕድመ ቕሪባ። ሶማሊያ ንኣሜሪካ ፍሉይ ቁፅፅር ስትራቴጂካዊ ማዓስከራትን ኣየርን ወደባትን ክትብ ድልውቲ ምዃና ፕሬዝደንት ሶማሊያና ፕሬዝደንት ዶናልድ ትራምፕ ብዓርቢ ሮይተርስ ኣብ ዝረኣዮ ደብዳቤ ገሊጹ። ፕሬዝደንት ሓሰን ሼክ መሐመድ ኣብቲ ብ16 መጋቢት ዝተጻሕፈ ደብዳቤ ሶማል ዕድላት ቦታታት ንኣሜሪካ ክትከፍተላ ድሌት ከም ዘለዋ ኣብ ባሊ ደገለን በርበራን ዝርከብ መደበራት ኣየር ከምኡውን ወደባት በርበራን ቦሶሶን ዘጠቓልል ምዃኑ ገሊጹ። እዚ ዕድመ እዚ ብሶማልያ ወፂኡ ዘሎ ንኣሜሪካ ኣብ ዞባ ቅርኒ ኣፍሪቃ ዝያዳ ጽኑዕ ወተሃደራዊ ህላዊ ክህባ ክኽእል እዩ። ሶማል ትህቦ ዘላ ዕድመ ዕድላት ናይ ቦታታት መሓዝ ምኽንያት ግን ንብዙሓት ተንተንቲ ፖለቲካ ቅርኒ ኣፍሪቃ ንጹር ኣይኮነሎምን ዘሎ። ገለ ካብዞም ተንተንቲ ቅርኒ ኣፍሪቃ ዝበልዎ በርበራ ኣብቲ ዝተባታተነ ዞባ ሶማሊላንድ እያ ትርከብ። እዚ ማለት ድማ ምስትኡ ዘሎ ምሕደራ ሶማሊላንድ ኣብ ዓቢ ግጭት ከእትዎም ይኽእል ኢሎም ተንቲኖም ኣለዉ። ሓላፊ ሰራዊት ሱዳን ንመራሕቲ ሰራዊት RSF ይቕረ ከም ዘይብለሎም ቃል ኣትዩ። ሓላፊ ሰራዊት ሱዳን ዓብዱልፈታሕ አልቡርሃን ብሶኒ ኣብ ዘውፅኦ ናይ ቪድዮ መግለጺ ምስ ንኡስ ወተሃደራዊ ሓይሊ RSF ዝኾነ ናይ ዕርቂ ሓሳብ ከም ዘይብሉ ገሊጹሎ። ኣብ መግለጺኡ ዝሃቦ ቃል ንRSF ይቕረ ኣይክንብለሉን ኢና፣ ከምኡውን ንስምምዕ ይኹን ምርድዳ ድኾነ ዕድላት ኣይክንከፍትን ኢና ኢሉ። ነዚ ኣጋጢሙ ዘሎ ዓብ ዕንወት ኣብ ልዕሊ ሱዳን ድማ ብዝከኣለና ቅልጡፍ ናይ ምትዕርራይ ክገብሩሉ ምዃኑ ገሊጹ። ዓብዱልፈታሕ አልቡርሃን ቀጺሉ ናይ ብሓቂ ዝተናስሑ ወተሃደራት RSF ዕጥቆምን ተንቢሮም ሕጂውን ይቕሬታ ክግበረሎም ከም ዝኽእል፣ ብፍላይ ድማ ነቶም ኣብ ትሕቲ ቁፅፅር እቶም ዓመፅቲ RSF ዝርከቡ ከባቢታት ይቕረ ክግበረሎም ከም ዝኽእል ሓቢሩ። ኣቐዲሙ ትማል ቀዳም ሰራዊት ሱዳን ኣብ ወንድርማን ዝነበረ ዓብ ዕዳጋ ከም ዝተቆጻጸሮ ገሊጹሎ። እዚ ቦታ እዚ ቅድሚ ሕጂ ብሰራዊት RSF ኣብ 2 ዓመት ዝወሰደ ዕናዊ ኩናት መጥቃዕትን ምፍጻም ዝጥቀምሉ ዝነበሩ ቦታ እዩ። ሰራዊት ሱዳን ኣብ ከተማ ካርቱም ሙሉ ብምሉእ ዓወት ኣዊጁሎ። ኣብ መንጎዞም ክልተ ሰራዊት ዝጸንሐ ኩናት ዩናይትድ ኔሽን ሓደ ካብቲ ዝኸፍአ ሰብኣውን ቅልውላውን ጥሜትን ኣብ መላእ እቲ ዞባ ከም ዘስዓበ ገሊጹሎ። ሰራዊት ሱዳን ኣብቲ ትማል ቀዳም ዘውፅኦ መግለጺ ሓይልታቱ ሕጂ ኣብ ምዕራባውን ድርማን ዝርከብ ሸቕሊቢ ዕዳጋ ኣብ ትሕቲኡ ከም ዘእተዎ ሓቢሩሎ። ቀጺሉ መግለጺኡ ሰራዊት RSF ካብቲ ቦታ ኣብ ዝሃደመሉ እዋን ኣጽዋሩን ናውቱን ኣብ ትሕቲ ቁፅፅር ሱዳን ከም ዘእተዎ ሓቢሩ። ሹቕ ሊብያ ኣብ ሱዳን ካብ ዘለዉ ዓበይትን ኣገዳስን ንግዳዊ ማእከላት ሓደ እዩ። ሰራዊት RSF በኣንጻሩ ድኾነ ወግዓዊ መግለጺ ኣይሃበን ዘሎ። ኣብ መንጎ እዞም ክልተ ሰራዊት ዝጸንሐ ኩናት ንነበርቲ ህዝቢ ሱዳን ልዕሊ 12 ሚልዮን ካብ ቤቶም ከም ዝማዛበሉ ገይሩ እዩ። ከምኡውን ንልዕሊ 25 ሚልዮን ህዝቢ ናይ ጥሜት ሃልቂ ከም ዘስዕበሎም ይፍለጥ። ካብተን መጀመርታ 14 ወርሒ ናይቲ ኩናት ዝጀመረሉ ኣብ ውሽጢ ካርቱም ጥራይ ከባቢ 61,000 ቁጽሪ ምዉታን ሰባት በፂሑ ከም ዝነበረ ይፍለጥ። ኣሜሪካ ኣብ የመን መጥቃዕቲ ነፈርቲ ቀጺላ። ሑቲ ኣሜሪካ ኣብ ሰሜናዊ ክፋል የመን ኣብ ዝርከቡ ከተማታት ሳዳን ኣማራን ከባቢ 17 ደብዳብ ነፈርቲ ዝሓለፈ ሰሙን ከም ዘካየደት ሓቢሩ። ከም ግብረ መልሲ ናይቲ ኣሜሪካ መሬት የመን ዘካየደቶ መጥቃዕቲ ነፈርቲ ኸኣ ሑቲ ኣብ ልዕልቲ ኣብ ማያት ቀይሕ ባሕሪ ትርከብ ተሰካሚት ነፈርቲ ውግእ ኣሜሪካ ዝኾነት መርከብ USS ሃሪ ኤስ ትራሙን ከምኡውን ኣብ ቴል ኣቪቭ ተዶኪኑ ዝርከብ ወተሃደራዊ ማዓስከራት እስራኤል መጥቃዕቲ ሰብ ኣልቦ ነፈርቲ ከም ዘካየደ ገሊጹሎ። ሑቲ ኣብ መርበብ ሓበሬታ እናሰረላ ኣብ ዝዘርግሖ ጽሑፍ ነፈርቲ ውግእ ኣሜሪካ ኣብ ልዕሊ ንብረታት ዜጋታት ከቢድ ዕንወት ዘውረደ ዘስካሕክሕ መጥቃዕቲ ከም ዘካየደ ኣነጺሩ። እንተኾነ ኣብ ሰብ ዝወረደ ጉድኣት ኣመልኪቱ ዝሃበሮ ሓበሬታ ዛጊት የለን። ሑቲ እስራኤል ኣብ ልዕሊ ወሽመጥ ጋዛ ትፍጽሞ ዘላ መጥቃዕቲ ንኸተቋርጽ ካብ 2023 ጀሚሩ ኣብ ልዕሊ ዋንነት እስራኤል ዝኾነ ብቐይሕ ባሕሪ ዝሓልፍ ንግዳዊ መራኸቢ ልዕሊ 100 መጥቃዕትታት ከም ዝፈጸመ ጸብጻባት የመልክቱ። እስራኤል ምስ ወሽመጥ ጋዛ ንግዚያዊ ስምምዕ ምቁራጽ ተኸሲ ኣብ ዝገበረትሉ እዋን
حوتي نتي قبل علم الرخب معراب كايدو زصنح متقعتات دو ابيلوا كونت نبره اسرائيل نتا اوش متقازا زاتو سوا وحاجزات دحر مقراصا گن اتي يمناو منقصاص نت متقعت داغماي كم جمرو يفلت امريكا غا نتو حوتي ام الرخب زفصمو زلو تدغاغم متقعتات ملسن مهاب ب15 مغابيت ابيمن متقعت نفرت بمكيات بوحدو 53 سبات كم زقتلت زذكريو روسيان يوكرينن أبتسلم بحر تغصدو كبلا تسمامعين روسيان يوكرينن بمونغنياتات أمريكا بسعود عرب نسلسته معلتات بستخيدة زررب سلام أبتسلم بحر تغصدو كبلا كم ستسمامع أمريكا فليتا واشنطن كلتين وغناتنا تسممع خمس دقفون إذا دما ناب نبار سلام زمرح مخانو غليتا اتسممع أبايتاز تتتكبيرو أبتسلم بحر زكايدا قداس مسمر نقدي داقماي كخفت مخان دما حبيرا بتوساق كلتيوم وغنات نتقدمو استسمامعلو مقراص حدحد متغغع اب تحت قرص عاد كم زخبرو قال متوم وايت هاوس غليصو روسيا اب صليم بحر تخصدو كبل انت خوينو اقدمو تي اب لعل نقداو لووط مغبن زمناو دخ انت تكبيرو زلو اغاتات كلعل كم قدمو خينات اغريبا خمزلا منچታት زينا يملكتو امريكا بوغنا روسيا تغبرو سدد حرشاو مهرتن ناب نورو نمملاس كحغزيا يتبل سبب سلطان امريكا أمونغو روسيانن يوكرينن نبار عرقن مفتار كم موسكون كيفن نزموصو لوخات بتنصالي يزاراربوم كم زلو يغلطو بريزيدنت يوكرين فولوديمير زيلنسكي اتي ابصليم بحر كايد صنح ግጭታት دون مبال ዝተገበረ ስምምዕ ናብ ቁኑዕ አንፈት ዝወስድ ስጉምቲ ምዃኑ ኣብ ኬቭ ኣብ ዝሃቦ ጋዜጣዊ መግለጺ ገሊጹሎ ትራምፕ ኣብ ምርጫ ኣሜሪካ ዝሳተፉ ኣድመጽቲ ዜግነቶም ክረጋገጽ ኣዚዙ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣምርጫ ተሃገር ድምጾም ዝህቡ ሰባት ዜግነቶም ዘረጋግጽ መርትዖ ክቐርቡ ዝጠልብ ትእዛዝ ፈሪሙ ንሱ እዚ ትእዛዝ ፈጻሚ ኣካል ነቲ ኣምርጫ ከም ዝተግበረ ዝገልጾም ምትላል ንምስትኽኻል ኣላይ ምዃኑ ገሊጹ እቲ ብዝሓለፈ ሰሙን ዝተፈረመ ትእዛዝ መረጽቲ ክኾኑ ዝኽእሉ ሰባት ንፌደራላዊ ምርጫ ክምዝገቡ እንከለዉ ዜግነቶም ዘረጋግጽ ፓስፖርት ኣሜሪካ ወይ ካልእ ሕጋዊ ሰነዳት ክቐርቡ ይጠልብ እዚ ትእዛዝ ብተወሳኺ ግዛታት ኣሜሪካ ኣብቲ ምርጫ ዝካየደሉ ዕለት ኩሉ ድምጽታት ከረክባን እቲ ምርጫ ምስ ተዓጸወ ብፖስታ ዝመጽእ ድምጽ ከይቆጸረን ይእዘዝ ኣብ ምርጫ 2020 ተዓዊቱ ምንባሩ ዝገልጽ ትራምፕ ኣብታ ሃገር ኣብ ዝካየደሉ ምርጫታት ተደጋጋሚ ምትላል ከም ዝተፈጸመ ይኸስስ ነቲ ሓሊፉ ዘሎ ትእዛዝ ንምፍጻም ኣብ ዝቕጽሉ ሰሙናት ክውሰዱ ዘለዎም ስጉምትታት ከም ዘለውን ገሊጹ በዚ ድማ ፍትሓዊ ምርጫ ክንረክብ ንኽእል ኢና ኢልና ንሓስብ ክብል ኣሚቱ ኣብ ምርጫ 2020 ፕሬዝደንት ኣሜሪካ ነበር ጆ ባይደን ከም ዝተዓወተ እኳ እንተተገልጸ እዚ ግን ምትላል ከም ዝነበረ እዩ ትራምፕ ዝወቅስ ኣባላት ሰልፊ ዴሞክራትን ሓለፍትን ትካላት ትእዛዝ ትራምፕ ኣብ ልዕሊ ዴሞክራሲያዊ ቁሉዕ መጥቃዕቲ ምልካዊ ምምዛዕ ስልጠናን ክብሉ ኮኒኖም ኣለዉ እምበኣርከስ ክቡራት ተኸታተልቲ መደብና ራድዮ ሰረት نلوم عنتي حزنيام زمتانا حفشاو علتاو زيناتات زياتهم مسلو نيروم دقيمنا روحوس بعال عيد الفطر نابلنا سسنين من نيلكم شير كومنت لايك سبسكرايب بمقبار اتوابعنا